سلام زخبركم تخاطرتي مدبات راديو إيرنا بفلاي مع مدباب زينا زي بزي زي وتر عربية بساعد فنهم مدبي نلومي عدم حزبكم قريب الله عدم يتجاذب كيروس كاب نرويو نسوب زعباتي عبزي زحلفة سلسلة 4 سمون بزعبا برجيد محمودو أب أوروبا أمريكا كندا غورول صنحون فتات كريو صنحون تقاومو حيال تقاومو زملكات ريتو ككافلني وخميك عزبق النيلو كميك كاتلو النيلو نستي مع السرت لما العمتها عرب سبرينز فلت زنبر منقسقاسات ك يمساسل دو زملت كنت سوينا بو منصر دما تطقمون اتي غداتون كاكن نريوينا سغزاب عدمي خبر كسل زمزخا مسغنكا غني لي انا ولنا بزي مدبكا تعدي مسل زمزخ خبرت سمعني غني لي دقيمه تبو اسكي كمي كتريو اني خا كابتي كاب جرمن كاب يسن جمره دحري عاد انجليز دحري شودن دحري كان امريكان كندا قصيلو له بربعته استفراليو هاجراتن لا علامات مالتيو أبي ترى راح تركز له مسلني كميك تري أغنيها خميك تعزبه كأني خاص كان غيرن تعزب تخم جمرتها شي غني لي دقيمه شي حاوي بزي مدبكا بمعدامكا نتي زلن حسابات مسز بيك مغل بزي ممسي انا دس بلني زيناي إيرتراوያን መንእሰያት ምንቅስቃስ ኣብ ዝሓለፈ ዝረኣናዮ ዓሚ ዝጀመረ እዩ ምናልባት ስቂሉ ከም ሃንደበት ዱብ ኢሉ ዝወደቀ ኣይኮነን ኣብ ዝሓለፈ 3 ዓመታት ክንብሎ ንኽእል ብረታዊ ቃልሲ ካብ ዝመፅእ ኣብ በበይኑ እዋናት ነቲ ቃልሲ ህዝቢ ኤርትራ ነቲ ኣብኡ ዝነበረ መሪሕነት ናይ ሰውራታት በበይኑ ኣብ ጀብሃ ኮነ ኣብ ሻዕብያ ንዑ ንምእራም ዝግበር ዝነበረ ምንቅስቃሳት ነይሩ እዩ ስለዚ ብዙሓት ኣያታትና እውን ንፅቡቅ ነገር ኣብ ቃልሲ ከም ዝነበሩ ንፈልጥ ኢና ማለት እዩ እዚ ዝሓለፈ ፍልይ ዘብሎ እንታይ እዩ ከም ማዕበል ኮይኑ እዚ መንእሰይ እዚ ተደራራቢ ወፅዓ በፂሕዎ እቲ ዝነበረ ሰንሰለታት ናይ ቃልሲ እውን ብዝግባእ ነቲ ናቱ ትርክታ ልቢ ወይ ባህግታቱ ዘማልእ ኮይኑ ስለ ዘይረኸቦ ከምቲ ቀዲምካ ብትሕቶ ዝበልካዮ ናይ ፅዲ ዓረብ ዝመስል መንእሰያት ሓፊሎም ዝተስእሉ ብስርዑን ብዘይስርዑን ኣንጻር ሓደ ፀላኢ ኣብ ኤርትራ ዘሎ ናይ ስርዓት ናይ ኤርትራ ብህዝባዊ ግንባር ወይ ድማ ብኢሳያስ ዝምራሕ ናይ ሽፍትነት ስርዓት ኣብ ኤርትራ ዘብፅሖ ኩሉ መድያዊ ወፅዓ ይኣክል ብምባል ዓዊሎም ዝወፅሉ ኩሉ ዓይነት ሪስክታት ወሲዶም ድማ ንለውጢ ተቐረብሉ ኮይኑ እዩ ረኺበ ክብል ክእል ብሓፈሻ ፅቡቅ ሕጂ እንታይ እዩ ካብኡ ክርከብ ዝከኣል ውፅኢት ብመንፅርቲ ኣብቶም ዝሳተፉ ዘለዉ መንእስያት ዘቕርዶ ዘሎ ውልቃውን ሓበራውን ተፅዕኖታት ኣብቲ ማሕበራዊ ሂወቶም ኣብ ቁጠባዊ ሂወቶም ኣብ ሞራሎም ዘስዕቦ ዘሎ ኣሉታዊ ዶ ይዓቢ ዋላስ እሱ ዝርከበሉ ውፅኢት ክምዘን ከሎሲ ኣይና እዩ ዝዓቢ ብዙሕ ሰብ ከገደሰ ካብ ሂወት ካብ ሪስክ ተእቱ ዝብል ለዋህ ዝመስል ሕቶ ወይ ለበዋ ወይ ምኽሪ ክልግስ ሰምዖ ኢኻ ገለ ከዓ ግድን ከድሊ እዩ ከምዚ ዓይነት ቃልሲ የድሊ እዩ ዝብል ተሰሚዕ ኢኻ እሞ ከመይ ኢኻ ትሪኦ ንስኻ እንታይ ይመስለካ እቲ ዝሓሸ ንብረት ወይ እቲ ዝበለፀ ንብረት ብዝሓየለ ዋጋ ኢኻ ትረኽቦ እቲ ዝበለፀ ኩሉ ዓይነት ሂወት ናይ ዝዓልም ንኽሪኦ ንኽእል ካብ መንፈሳዊ ማተርያላዊ ኩሉ ነገራት ማለት እዩ እቶም ዝሓሹ ነገራት ብምሃብ ኢኻ ትረኽቦም ይሰማማዐ እዞም መንእስያት እዚኣቶም ድሕሪ ክንደይ ውረደይ ብሰሃራን ብባሕርን ብዙሕ ዋጋ ከፊሎም ዝረኸብዎ ተዘማዲ ናይ ሰላም ሂወት ተመሊሶም ኣብ ሓደጋ ዘእትውሉ ኩነታት ይፍጠር ኣሎ እዩ እዚ ማለት ግን ነቲ ዝዓበየ ራህዋ ህዝቦም ኣብ ምንታይ ከም ዘሎ ማለት ኩላትና ንፈልጥ ኢና
لو مسد رابيت إيرترا تا نيوكلير فاميلي تبهال تبتينا أدن أبون زقبرلو تسأنا أوان ولاد أب كندي بعباين بدين بوبون تمرقو زمرعو أب فقدو قربا بتهاجرات السون عدلنيا تخينو سزرو مصيو تامربوتو قدي في زمرعو لزل أوان أبون أدن بحمام تدني سوما بعدي ناب حكمنا كوا زوبسو حمزيله حكمنا تبصحمون زوسلو مدهانيت كوا أبزيبلو جزيه زوم من اسيات زياتهم كاب عدي بخنديت ايتن دا تسحتو كاب سهارا كاب كندي كاب اف سرقتي كاب اف قتلتي كاب اف حرتي امليطهم كاب بحري تزوقيقهم وصيهم ابزيا مصيهم ددحريهم دما تسرعت نتز نبرم تراوما كي عرفه خلو بزنو زحو زلو بروباغندا بزوم صو زلو كل عينت مقصلتي زوم سباتيهم هيوت الله ممكن بلا ينخل منسياتنا ناي بحقي ابي اوروبا كون اب امريكا فيزيكالي بصحنبر ناي بحق رغو هيوت يمر لوكن بنا يدخل نامنتني عمن تاريخي ابتزلخي عد بشودن لارغا خبتي ساعات جميرو بزح وان زغبر فستيفالات صنيحي لك خمتي اقدم كحتيت كان زنبركا ناي انا عرب سبرينج كنا ماساسلو اندحر كوينا انا ابنت زناي تونيزيا محمد بوعزيز بحال نفسه قتل زغددو خونتات ኣብ ህዝቡ ብዝረአ ነበረ ተዓፃፃፊ ናይ ፖለቲካን ናይ ቁጠባን ውድቀት ውህሉል እዩ ነይሩ ንሱ ድማ ዝነበሮ ናይ ኮሚደረን ናይ ሕምልትን ሸቐጥ እንዳገበረ ከሎ ብፖሊስ ብዝተፈጥረ ብተማኽበርቲ ፀጥታ ዝበሃሉ ናይ ስርዓት ብዝተፈጥረ ሽግር እዩ ናብቲ ክእከብ ዝፀንሐ መርኣያ ናይቲ መነባብሮ ናይቲ ሕብረተሰብ ናይ ቱኒዝያ ንሂወቱ ከቃፅል ተገዲዱ ማለት እዩ ስለዚ እዚ ከምኡ ክገብር ከሎ እዚ መንእሰይ እዚ سقول هند بس زمن سيكون إذن أيلوم من إسهاتنا زجبر زلوا بسم ناي بريجيد نحمدو نهيوتو ولا بريسك بمتاو نورقتو أبريسك بمتاو نمزاي عدلو أبريسك بمتاو نخالوت انت حلفيلو كل نجار تودي أوان تردي أوان زجبر سلازخونة نتي زبالة أخمس زخل أب هزبو أب هاجرو أب زمن جنريشن ناتو إلو زخفلو زلوا واقع وينو زرعيني إذا قبل كله ምናልባት እቲ ከምቲ ዝበልካዮ የዋህ ዝመስል መኻሪ ዝመስል መዓዲ ዝመስል እንታይ እትወካ ኣቐዲሞም ሃገር ዘምፁ ሰባት እውን ኮይ ጣዕሞምን ዝብል ኣሎ እሞኸ ሕጂ ኸጥዒምዎ ኣሎ ድዩ ኩላትና ጥዒምና ኣሎ ድዩ ሕጂ ስለዚ ወዲ ሰብ ከዓ ተፈጢሩ ክሳብ ዝመውት ኣብ ቃልሲ እዩ ዝነብር ስጋብቲ ዝረኽቦ ዝደልዮ ዝረክብ ዝጭብጥ ኣብ ቃልሲ እዩ ዝነብር ስለዚ እቲ ዝኽፈል ዘለዋ ኩሉ ዓይነት ዋጋ ነቲ ክመፅእ ዝኽእል ዝበለፀ ነገር ኮይኑ ዝረኣየኒ እሞ ኣሉታዊ ነገራት ኣሎ የስ ኣሎ ውዳበታት ይጎድሎ እወሎ ግን ለማፅ ዝበሃል ቃልሲ የለን ኣብ መቸም ኣብ ቀይሕ ምንፃፍ ተነፂፍልካ ዝግበር ቃልሲ የለን ኩሉ ግዜ ብሓፁር እንዳሰገርካ ኢኻ ትኸይድ ሞ እቲ ዝኽፈል ዘሎ ወይ እቲ ክረአ ዝኽእል ኣሉታዊ ነገራት ዋጋ ናይቲ መንእሰያትና ዝፅበይዎ ዘለዉ ሓርነት ገይረ እየ ዝወስዶ ማለት እዩ እዚ ክትገልፆ ፀናሕካን እዚ ክንሪኦ እውን ዝቐነናን ኣብ ደገ ኣብ ስደት እዩ ዝካየድ ዘሎ ስርዓት ካብ ኤርትራ እዩ ዘሎ ሕጂ ነቲ ብኤርትራ ዘሎ ስርዓትን ንስርሑን ኣሰራርሑን ንኣካይድኡን ነቲ እሱ ዝገብሮ ዘሎ ተግባራትን እንታይ ዕንቅፋት ከምፀሉ ክእል እንታይ ፅልዋ ከምፀሉ ክእል ቀጥታዊ ፅልዋ እንታይ እዩ ዘይቀጥታዊ ፅልዋ እንታይ እዩ ማለት ንህላውነቱ ሲ ኣስጋኢ እዩ ኢልካ ተኣምን እዚ ዝካየድ ዘሎ ብኸመይ ኣገባብ ብኸመይ መልክዕ definitely ንህላውነት ናይቲ ስርዓት ብጣዕሚ ስጋይ እዩ ምናልባት ነዊሕ እዋን ህዝቢ ኤርትራ ከቃለስ ፀኒሑ ናይዚ ስርዓት እዚ ማለት እዩ ከም ሎሚ እዋን ገይሮ ግን ብፍላይ ከምዚ ዓመት እዚ ናይ ዞም መንእሰያት ምንቅስቃስ ምስ መፀ ክልተ ነገራት ክረአ ንኽእል ሓደ ነቲ ዝፀንሐ በበይኑ ዓይነት ፋክሽንስ ማለሲ እዞም መንእሰያት እዚኣቶም በበይኖም ዓይነት ኣርእስቲ ዝነበሮም ኣክቲቪስትስ በበይኑ ዓይነት ውዳበታት ዝነበሮም ምንቅስቃሳት በበይኑ ዓይነት ውዳበታት ዝነበሮም ውድባት በበይኑ ዓይነት ኣረኣያታት ዝነበሩ ሜይንስትሪም ሜድያ እንኮላይ ሶሻል ሜድያ ኩሎም ከም ሰንተር ኦፍ ግራቪቲ ብሙሉኦም ኣኪብዎ እዩ ዘሎ ሕጂ ሓደ ከም ሰሓቢ ባይታ ኮይኑ ኣሎ ንኩሎም ጠርኒፉሎ ማለት እዩ ይዝክረ ኩላትና እስካሁን ፀቢቕካ ከማይ ላዕለዎት ሜድያ ስለ ዘለካ ትፈልጥ ኢኻ ቅድሚ 2 ዓመት ወይ ቅድሚ 3 ዓመት ንበሎ ኣሰና ቲቪ ናይ በይኑ ዳይሬክሽን ሕዝ ኤሪሳት ናይ በይኑ ዳይሬክሽን ሕዝ ሬድዮ ኤሬና ከምኡ ካልኦት እውን ካልኦት
أبتفعل لإيوانوي نتفتا زنطفو أكتيفيتيس نبولهم بوليتيكينياتات نبولهم مرحة ودبات نبولهم منقسقاسات نبولهم سبيك محبرات نبولهم بجيكا تحيزهم موزلو ناي ودبهم ناي منقسقاسهم ويدما እቲ ሜድያ ኩሉ ግዜ ሜድያ መቸም ናቱ ተንደንስለቶ ናቱ ኢንክሊኔሽን ኣለዎ እሱ ዝሪኦ ጠማምት ኣለዎ ማለት እዩ ኣብኡ ጥራሕ ዘድሃበ ነይሩ ኣብዚ ሰዓት እዚ ብምውልአን ሜድያታት ኩለን ተኒ ኤርትራ ነቲ ስርዓት ይቃለስ ኣለኹ ዝብል ሰብ ኣብዚ ብርጌድ ንሓመዱ ኣምፂዎ ዘሎ ምንቅስቃስ ዓኺኹ ንሪኢ ኣለና እዚ ሓደ ዓብዪ ለውጢ እዩ ነቲ ስርዓት ከዓ ሓደ ዓብ ስግኣት እዩ ሓደ ካልኣይ እዚ ስርዓት እዚ ረድኤት ኣይደለን ፋይናንሳዊ ሓገዛት ኣይደለን ካብ ኣሜሪካ ካብ ኤውሮጳዊ ሕብረት ገብሮ ድዩ ገብሮን ካልእ ጉዳይ እንድዩ ክንደይ ሚልዮናት ረክብ ካብ ኤውሮጳዊ ሕብረት ንፈልጥ ኢና ከምኡ ክብል ከሎ ግን ዝኣምኖ ነገራት ነይርዎ እዩ 200 በዚ ኣገባብ ዝጥርነፍ ገንዘብን ማለት እዩ ናይ ብሓቂ ፀብፀባት ኣብቲ ዘለኻዮ ዓዲ ዝወፀ ፀብፀባት ኣሎ ከክንድኡ ኣብ ኖርዌይ ኣብ ጀርመን ኣብ ኢታሊ ኣብ ዓዲ እንግሊዝ ኣብ ኣሜሪካ ዝርከብ ገንዘብ ቢልዮናት ዶላራት ገንዘብ በመንገዲ እዘን ንጥፈታት እዚአን ዝርከባ ሎማ ዓመት እንተሪኢኻዮ ንኣብነት ሽወደን እኳ እንተወሲድና ነቱ ሎካል ዝኸፈልዎ ገንዘብን እዚ ኩሉ ዝፈሰሰ እንጀራ ማይን እዚ ኩሉ ዝኸፈልዎ ናይ ፀጥታን ብሕጂ ዝመፆም ዕዳን ምሽ ገንዘብ ክረኽቡ ገንዘብ ካብቲ ናይ ሓበራዊ ፀጋ ዝኾነ ኣዋርቕና ድዩ ነዳዲ ድዩ ወይ ፖታሽ ድዩ ገለ ድዩ መሊስኡ ክስደድ ማለት እዩ ስለዚ ብቁጠባ ድማ ይዳኸም ኣሎ ማለት እዩ ሳልሳይ ኣብ ሜድያ ቅድሚ ሕጂ ዴሞንስትሬሽን ኩላትና ከይድና ኢና በበይን እዋናት ዳውን ኢልና ተመሊስና ኢና ዝኾነ ይኹን ዓበይቲ ሜድያታት መፅኦም እንተ ነይሩ እውን ብውስን ማለት እዩ ሕጂ ግን ከም ዝረኣናዮ ኣብ ቶሮንቶ ላይፍ መሓላልፎ ነይሮም ናይ ካዳና 14 ቻነል ዝበሃሉ ናይ ፎክስ ኒውስ ካብ ኣሜሪካ ይሕልፍዎ ነይሮም ተን ዓበይቲ ማዕከና ዜና ዝበሃላ በዓል ኤክስፕረስን ወሰካ ኣብ ሽወደን ካልኦት ዜናታት እውን يحلفون إن بتدقاقم كودا مالتي أب جرمن نحنا زي كنت قمولو زي دفرنايو قالات كي ترفتت أكيمم فستيبال تحرادي فستيبال ناي حفرت فستيبال ديكتاتور إلوم نعلم ملو زلالي إلو أواني نير أب على نروي كندي جزي نحنا بودابتات أبيلنا بأكتيفيستيس قوصيرنا بعل فين فوجز بهاللو أزيوم نفعت نرويجوان بأوما بيلنا خمان كنبوص حوزي كألنا شفنة أبتع زعابي ناي إن أركوز بهال زناي تمال ناي ستوكهولم فستيفال ناي هجرف هكال احتجيري مالتي سلازم بزمدايز كله تأكيد خسري أخلها نتي سرعات عاب السقات كوين الله بالخير زم تلواتات زيهم زم تسمعات زيهم نتهزبي انتي حجزه نزب دجزه لما نسي انتي حجزه نتسرعاتك انتي لو تخجبر يدرخو بنات كان نبا ببحرون بقربا تفرط مخايل سلازردا نتهزبي انتي تقمو نتبدجزه لما نسي انتي تقمو نتسرعاتك انتي تغطي وين انتي تلوا فترة له نجارات كعري دوس بتزلو درك الناس مالو بحرياتو كومو كقتليو الكاتا أمن أنا بسلسة نقرات كنريم سلسة مقالات الحتتات كونت نتسرعت نتحفشون نتي جنرال بابليك نتهزبي بلاس لما نتقالاسي انتايك طومو خيلي مثلني نتسرعت التسرعات لو تخقبري لك متصباي مالسي تقوي لك ካብ ካልእ ፕላኔት ዝመፅኻት እዚ ኮንካ ኣብ ኤርትራ ዘሎ ስርዓት እዚ እዚ ጉዳያት እዚ ለውጢ ገይሩሉስ ሪፎርም ገይሩ ከምዚ ከመሓይሹ ወይ ንዑ ንቀራረብ ሞ ከምዚ ክንገብር ኢና ናይ ለውጢ ክገብር እየ ገለ ክንብል ኣይንፅበና ባህርያት ናይቲ ስርዓት ንዝፈልጥ ክንፅበ ኣይንኽእልን ማለት እዩ እተን ክልተ መረፅታት ታየን ነቲ ህዝቢ ነቲ ምስኡ ዝደናገፅ ዘሎ ሓደ ነቲ ጀነራል ሳይለንት ማጆሪቲ ኮይኑ ዝኸይድ ዘሎን ሓደ ናብቲ ቃልሲ ንኽመፅእ ይሕግዝ እዚ መንእሰይ እዚ ሆይሉ ከምዚ ኢሉ ክለዓል ከሎ ደቅና ባ ተስፋ ኣለዎም ንሕና ኢና ንጋገዝ ዘለና እቶም ዓበይቲ እምበሪ እዞም ቆልዑት ሓሊፎምና ኣለዉ ኢሉ ብዙሕ ሰብ ናብ ልቡ ክምለስ ክሕግዝ እዩ ርግፀኛ እየ ካብዚ ኣሸሓት ናብ ፌስቲቫል ናይ ስቶክሆልም ዝውሕዝ ዝነበረ ሰብ ንዓመታ ብከምዚ ቁፅርን بخمسة قسقاسن نابت بوتات زوحس كوينو أي رأين سبسي
መቸም 4 ጊዜ 5 ጊዜ 10 ጊዜ ይጋገይ ትብልካ ሰብ ከዓ ሕልና ኣሎ ማለት እዩ ዘተሓሳሲ ኣብ ኖርማል ኩነት ኣእምሮ እንድሕር ኣሎ ኮይኑ ኣብ ኤርትራ ዘሎ ሕሰብ ምርኢ ኣሎ ኣብዚ ዘለዉ ብድሕሪኡ ተሰዲዶም ዝመፁ ደቁ ከዓ ዘሕልፍዎ ዘለዉ ሕሰብ ምርኢ ኣሎ ዝገብርዎ ዘለዉ ተወፋይነት ርኢ ኣሎ ሰብ እኮ ብዙሕ ሰብ ተስፋ ሲኢኑ ንተቃወምቲ እንዳኸሰሰ ንምንቅስቃሳት እንዳኸሰሰ ንውድባት እንዳኸሰሰ ከላሞ ተስፋ ይብልናን ንሕና ከዓ ኣብዚ ፌስቲቫል እዚ ሲ ቁርብ ደቅና ገለን ተራእዩ ዓዶም ተራእዩ ከምዚ መውፂ ጭንቀት ኣለዎ ስትረስ ኣለዎ ሰብ ኣብቲ ፌስቲቫል ዝኸደ ዝኩሉ ሸሓት ንሪኦ 5,000 6,000 ሰብ ንስርዓት ኤርትራ ድግፍ ዝብል እምነት የብለይ እቲ ስርዓት ጥራሕ እዩ ከም መጋበርያ ዝጥቀመሎ እምበር ኩሎም ድግፉ ማለት ኣይኮኖም እቶም ዝድግፉ ብጣዕሚ ዓዊሮም ብረብሓን ብካልእ ጥቕምን ዝድግፉ ኣነ ካበ ማኢት ይበዝሑ ይብልን ኩሉ ግዜ ግን ንሶም ሒዞሞም ዝኸዱ ሸሓት ስለ ዘለው እቲ ምስሊ ደጋፊ ናይ ኤርትራ ብኣሸሓት ኮይኑ ዝረአየና ማለት እዩ ስለዚ ነቲ ኣብ ተቃውሞ ደንበ ዘሎ መንእሰይ እዚ ዝረአ ዘሎ ለውጥታት ከም ሓደ መንሃሪ ወይ መንጠሪ ባይታ ክጥቀመሉ ይኽእል እዩ ስለዚ መሊሱ ክዓስሎ ይኽእል እዩ ዝብል እምነት ኣለኒ ነቲ ዝበዝሕ ሰብ ድማ ደው ኢሉ ክሓስብ ዘገድድ ኮይኑ ይረአየኒ ብካልእ መዳይ ድማ እተን ነዚ ኣኮሞዴት ዝገብራ ዘለዋ ሃገራት ኦኬ ደው ኢለን ክሓስባ ዘገድድ እዩ ማለት እዩ ንኣብነት ድሮ ጀሚረን ኣለዋ ክንድዚ ዝኣክል ሚልዮናት ገንዘብ ኣሸሓት ፖሊስ ሄሊኮፕተራት ድሮናት ነዋፍረሉ ሲ እንታይ ክርከብ ኣብ መወዳእቱ እንታይ ይርከብ ኩለን በትናት ፓብሊክ ኢንተረስት በትናተን ሃገራዊ ረብሓ እየን ዝሪኦ ሃገራት ክንድዚ ሚልዮናት ክትወፅእ ኮይና ሽወደን ንዓመታ ርግፀኛ እየ ሃገራዊ ረብሓ እያ ትቐድም እቲ ናይ ምእካብ መሰል እቲ ናይ ዝኾነ ካልቸራል ፌስቲቫል ገለ እቲ ሽም እቲ ናይ ዲሞክራቲክ ኤሌመንትስ ብዘይሻሙ መንገዲ ሃገራዊ ረብሓ ከዓ ቅድሚት ከምፅኦ ክፍትና እየን ስለዚ በዚ መዳይ እዚ ክትሪኦ ከለካ ድማ እተን ሃገራት እውን ኣብ ጎድኒ እቲ ቃልሲ መንእሰያት ክስለፋ ዘለዋ ተኽእሎ ኣዝዩ ገፊሕ ማለት እዩ ስለዚ በዚ ክሪኦ ዝኽእላኒ ፅቡቅ እቲ ብዙሕ ክትገልፀለይ ፀኒሕካ እቶም ውሕዳት ወሰንቲ ወይ እቶም ውሕዳት ፀለውቲ ወይ እቶም ውሕዳት ጎስጎስቲ ነቲ ብዙሕ ከም ዘምፅዎን እቲ ብዙሕ ካብ ዝተፈላለዩ ምክንያታት ይኸይድ ከም ዘሎን ኣናባኻ ክትነግረኒ ፀኒሕካ እተን ሃገራት ከ እንታይ ተራይ ዘለዎ ንኣብነት ፓስፖርት ንኸምፅእ ንሓደ ሰብ ናብ ኤምባሲ ክኸይድ ዝግድዶ እንተኮይነ ብኸመይ ክኸፍል ከዓ ዝግደድ እንድሕር ኮይኑ ተዘዋዋሪ መንገዲ ይሕግዝ ኣሎ እቶም ሲስተም ናይተን ሃገራት እውን ነቲ ውልቀ ሰብ ነገር ምስ ደለየ ከይዱ ከምፅእ ከይዱ ምስኦም ኮንታክት ክገብር እውን ፅልዋ ወይ ፀቕጢ ፈጥራ እየን ወላ ጀርመን ሽወደን ካብ ብፍላይ ካልኦት ሃገራት እውን ንዝተፈላለየ ምክንያታት ናብቲ ኤምባሲ ከይዶም ዘድልዮም ዘሎ ቁጥዕታት ከማልኡን ከምፅኡን يدفعوهم يمموني إذا بخمي يخسرحلو زلوا ጠቕላላ ገዲፍካዮ ንዝኸትካ ስርዓተ ሜዲስ ካሃበነ ወረቐት ሃበነ ከምዚ ገንዘብ ክኸፍል ተኻሚ ተኸፍል ጉቦ ክኸፍል ኣብ ከምዚ ፌስቲቫል ከዓ ህላውና ከረጋግጽ ዝብሉ ድርኺታት ወይ ፀቕጥታት ስለ ዝፍጠረሉ ነቲ ሰብ እዚኦም እንተወሓደ እዚኦም ከማንሲ ክቕነስሉ ወይ እዚኦም ከማን ክለግስሉ ዝኽእሉ ኸ እንታይ እዩ ክስራሕ ዘለዎ ኢልካ ተኣምን እንታይ ክግበር ዘለዎ እቶም ንጡፋት ኣብቲ ናይ ቃልሲ መዳይ ዘለዎ ማለት እዩ ጽቡቕቶ حدا إذن إذا ختبلو تصنعك حتى حجي بالزجباء أنا يبحق خمانس كدرخ زخيل كنا تفتير الحجي إذن هجرات لك خمانا مرداتها لون زبل إمنت يبلين نابنت شو دن باسبورت أمس ختبلهم كلا كونيلا نتوم إرتوان من إسيات مأنتي نمنجزهم كحجزو مأنتي نايت عصا فورم كملؤ زي أيقونن نتمخنيات زي كونن نتمخنيات ناي هاجرات ناي بحقي تي identification ناي تسب مننت ناي تسب كابي كمز مسب مخنياتو تناي asylum تناي حتى عقبة زبهال بطعمي زتحلال مسرح زحلف تفعل لي سبات كأني misuse قبروس لزقونه تن هاجرات نهاجر وربح انكبلا تسب زي جنز هو بأزلوا ناي بحق زي جنز زقب مخانن مرجع وصلوا سقوم تاتي حجي قد إحنا أنتينا خنقبرك لنا إذا تفتير إذا favorable condition تفتير زلوا حجناتهم مهورات زبالو أب حجرو زلوا مالتي مخنياتو كمز عينت تقاوما حرانا أبقالسن زلوا من إسي تمليسون أب إمباسطات نهجدف خيس لزيكل وكلتو نحنا لنا مصراين دحرد ليكم كوينو منجستي جرمن
نحنا وكلت لنا إرتوان مخانم نحنا خنراقص نخلنا كمز زأمثلنا سبيكاو محبر تمسرتنا لنا نزي حبرة سبزن نزي من إسيات زين كنوكل نخل تباهيلو تأب هاجر زلو زتمهرة أكل تأكيبو نعو كلنا خفطرلو زقبا اللي خناتات تفترة خوين الرأيين مالتي انت زي تقاقي أب جرمن أوريدي جميرو مولو بارلاما ناي جرمن ون أصدق ولو دحرجي ناب إمباسي ناي أب ناي إرترا أب جرمن زلو خيدم ورقاقة زوم تسلو نقرات هاي كلون تفعل دايركشن سون توهيبنا الله تناي إيميجريشن تكالات تفعل أوراجات ناي جرمن زلو عملتي سلز أب شودن ون تماسا سالي سقوم تقوس دخلي نتن هاجراتون زبلت عدل كوين الرأيين مالتي مقنياتو زوم أسايلم زهوب زلو عمن إسيات ناي بحقي حتى تعقبان مخانم يرغاقصا اتوم كمتي شارلمان يزبሃል منبر بارلمانت ناي شودن صحيفو زنبر اتوم ناب زنافقو منግስቲ ከብዕሉሉ ዝደልዩ ናይ ብሓቂ ፌክ ኣሳይለም ሲከር ዝኾኑ ድማ ኣሳይለም ሲከር ዘይምዃኖም ከለልዩ ዝኽእሉ ኮንዲሽን ተፈጢሩ ዘሎ ኮይኑ ረኣየኒ እሞ እቶም ኣብ ተፈላለየ ሃገራት ኣብ ሃገሩ ዘለዉ ምሁራትና ተኣኪቦም ሓደ ሲቪካዊ ማሕበር መስሪቶም ኣብ ክንዲ ኤምባሲ ማለት ኖሚናል ኤምባሲ ክኸውን ይኽእል እዩ ኩሉ ዓይነት ናይ ትራቨል ዶኩመንት ዘይክህብ ይኽእል እዩ ቪዛ ዘይክህብ ይኽእል እዩ ናብ ኤርትራ መእተዊ ግን ኮሚኒቲ ሊደር ኮይኑ ምስ መንግስቲ ናይ ሽወደን ዲ ምስ ካልኦት መንግስታት ዲ ክሻርክ ዝኽእል ሓደ ሓያል ዝኾነ ውዳበ ኣብ ምፍጣር እዚ ብርጌድ ንሓመድ ጀሚርዎ ዘሎ ቃልሲ ዘራኺ ኮይኑ ረኣየኒ ማለት እዩ ጽቡቅ ብመንፅርቲ ከም ብርጌድ ንሓመዱ ዘይጥርኑፍ ወዘይምእኩል ስለ ዝኾነ ዝገብሮ ዘሎ ንጥፈታት ብዘይካ ሆይታ ብዘይካ ከም ዝበለ ዝያው ዝኾነ ዳንኬራስ ካልእ ክርብሕ ወይ ካልእ ረብሓ ከምፅእ ወይ ካልእ ለውጢ ከምፅእ ኣይክእልን እዩ ዝብል ርእይቶ እውን ይመፅእ እዩ ካብ ብዙሓት ሰባት እዚ ነገር እዚ ከይዝሕል እዚ ነገር እዚ ናብቲ ህዝቢ ኤርትራ ዝደልዮ ዘሎ ናብቲ ኩልና ንደልዮ ዘለና ናይ ፍትሒ መንገዲ ክወስድ እንድሕር ኮይኑ መን እንታይ ተራ ክፃወት ኣለዎ እቶም መንስያት ሓደ ወገን እቶም ብፍላይ ኹም ዘይፍላጥ ብምርጫ ኹም ዘይ ምርጫ ዘንቀሳቀስዎ ዘለዉ ከዓ በቲ ሓደ ወገን እንታይ ኣለካ ርእይቶ ያ እዚ እቲ ስግኣት ናይ ብዙሓት እዩ ማለት እዩ ብዙሓት ሓፍ ኢሎም ቁርብ ንላዕሊ ገጾም ከይዶም ዝተመልሱ ኣብነታት ኣለውና ናይ በዓል ስምረት ምንቅስቃስ ሃገር ዝነበረ ናይ መንእሰያት ምዕሳል ኣብቲ ውድብ ናይ ይኣክል መፅኡ ዝነበረ ምንቅስቃስ እውን ብጣዕሚ ላዕሊ ከይድ ነይሩ መሊሱ ዝሒሉ ማለት እዩ ይቕረታ ብድሕሪኡ እውን ዝተፈላለዩ ነገራት እቲ ቅድሚ ሕጂ እንታይ እዩ እቲ ፀገም ፀኒሑ ህግደፍ ኣጀንዳ ይህበና እሞ ድሕሪ እቲ ኣጀንዳ ንጎይ እቲ ኣጀንድኡ ምስ ሰሓበ ከዓ ተሰሒብና ስቕንብል ማለት እዩ ሕጂ እዚ ናይ ብርጌድ ንሓመዱ ፍሉይ ዝገብሮ ሓደ ንኩሉ ሰብ ኣዕሲሉ እዩ ዘሎ ማለት እዩ ንኩሉ ሰብ ኣዕሲሉ ኣሎ ፍሉይ መለለየ ገይሩ ኣሎ ንሰማምዐሉ ኣይንሰማምዐሉ እቲ ብሉ ሪቮሉሽን ወይ እቲ ቀጠልያ ማልያ ዝጥቀመሉ ዘሎ ቀጠልያ ባንዴራ ዝጥቀመሉ ዘሎ ብዘየገድስ ማለት እዩ ካብ ሓደ ፀላእየ ትብሎ መፍለይ መለለይ ተዘይብልካ ብላሽ ኩሉ ግዜ ማለት እዩ እተን ናቱ ክብርታት እንዳደገምካ ትኸድካ ንክስዕበካ ዝኽእል ንምሳኻ መሻርክቲ ኮይኑ ክሰርሕ ዝኽእል ናይ ወፃኢ ኣካል እዩ ናይ ውሽጣዊ ኣካል እዩ ብጣዕሚ ፀጋሚ ማለት እዩ ትማሊ ንኣብነት ናይ ካናዳ ዝነበረ ላይፍ ከሕልፍዎ ከለዉ እቶም ዝዓበየ ሜድያ ሓደ ቻነል 24 ዝበሃል ይመስለን እንተዘይተጋጊ ከሕልፎ ከሎሲ በቲ መለለይ ይጠቕሶም ነይሩ እቲኦም ናይ ብሉ ክዳን ተኸድኑ ኣንፃር ቶም ፃዕዳ ተኸድኑ ከዓ ደገፍቲ ምልኪ ምዃኖም እንዳበለ ማለት እዩ ቅድሚ ሕጂ ንገብሮ ነበርና ዳርጋ ዋላ ፃዓዱ ድዮም ገለ ክሓልፍ ከሎስ ብዘይካ እተን ታቤላታትና ዝርእይዎ ነገራት ኣይነበረን ስለዚ ሓደ እቲ ሓደ መለለይ ኩላትና ድሓር ኣብ ርህው ሃገር ኣብ ዲሞክራሲያዊ ሃገር እንታይ ባንዴራ ንገብር እንታይ ሕብሪ ንገብር ቀሲልካ ክግበር ዝከኣል እዩ ብውሕዱ ግን ነቲ ማዕበል መንእሰይ ያዕሲሉ ዘሎ ባንዴራን ሕብሪ ማልያን ንዕኡ ክንዓስሎ ይግባእ ማለት እዩ ካልኣይ እቶም ምንቅስቃስ ዝመርሑ ዘለዉ እቶም ነቲ ብርጌድ ንሓመዱ ዝመርሑ ዘለዉ ኣካላት እውን ቁሩብ ኮፍ ኢሎም ክሓስብሉ ዝግባእ ነገራት ኣሎ ማለት እዩ ምክንያቱ እንታይ እዩ እዚ ቃልሲ እዚ ቃልሲ ናይ ወለዶታት እምበር ትማሊ ንበይኑ ዝተፈጥረ ቆንጭልካ ዝረአ ይኮነን ማለት እዩ ኩሉ ግዜ ክረዲት እንዳሃብካ ተዘይከድካ ነቲ ቅድሚካ ዝፀንሐ ጀነሬሽን ነቲ ዝፀንሐካ ወለዶ ማለት እዩ
صباح نجو خاخومي نعخون كما يتقان فكا مالس ስለዚ ሰንሰለት ቃልሲ ምዃኑ ተረዲኦም ነቶም ዓበይቲ ቃልሲ ፀንሑ ኣብ በይኑ ውድባት ድዩ ግን ብዘይገድስ ኣብ ምንታይ ፀኒሖም ብዘይገድስ ማለት እዩ ንዕኦምን ሓቂፎሞም ናይ ምኻድ ተንደንሲ ክህሉ ኣለዎ ሳልሳይ ደረጃ ተራ ናይቶም ምሁራትና ሕጅውን ሓደ እቲ ፀገምታይ ዝኾን ዘሎ ነዚ ኩሉ ኣሽሓት መንእሰይሲ ከም ሆይሉ ዝመፅእ ከም ስምዒታዊ ሓይሊ እምበር ትምህርቲ ከም ዘይብሉ ሓይሊ እምበር ቴክኒክ ከም ዘይብሉ ሓይሊ እምበር ናይ ምእላይ ተራ ከም ዘይብሉ ዘምስል እሱ ብጣዕሚ ጌጋይ እሱ ብጣዕሚ ዝተጋግየ ማለት እዩ ኣሪኦም ናይ ብዝግባእ እንታይ ክገብሩ ከም ዘለዎም ዞም መንእሰያት ኣብ ዝሓለፈ ዓመታት ማለት እዩ እቲ ኩሉ ካልኦት ምንቅስቃሳት ክውድብኦ ዘይከኣላ ውዳበ ክርእዩና ፈቲኖም ነዚ ውሕጅ እዚ ግን ምናልባት ናብ ሮንግ ግራት ከይከይድ ናብ ዝተጋገየ ግራት ከይከይድ እዚ ውሕጅ እዚ ኣብ ምእላዩ ናይ ኩሉ ተራ ምፅዋት የድለይ ንኣብነት ብዙሓት መንእሰያት ግዳይ ኮይኖም እዮም ኣብዚ ምንቅስቃስ እዚ ኣብ ሽወደን ኹን ኣብ ጀርመን ኹን ፋይናንሳዊ ገንዘብ የድልዮም ተመሊሶም ናይ ሕጊ ነገራት እንተለውን ናይ ሕጊ መኽርቲ የድልዮም ሞራል የድልዮም ቅድሚት ምምፃእ ከዓ የድልዮም ሞራል ንምሃብ ማለት እዩ ስለዚ እዝታት እንተጌርና እቲ ነንኽእሎ ነገራት እንተጌርና እዚ ማዕበል ንድሕሪት ክምለስ ኣይከኣለን እዩ እንድሕር ደኣ ተመሊስና ኣብቲ ንእሽቱ ፍልልያ ንዕኡ ካፒታላይዝ እንዳገበርና ንዑ እንዳድኸምናዮ ተኸይድና ከኣነ ናብ ዝነበርናዮ ክንምለስ ንኽእልና ማለት እዩ ስለዚ ኩሉ ሰብ ዝከኣሉ እቶም ኣብ ሜድያ ዘለኹም ምስ ጌግኦም ክእረም ዘለዎ ነገራት እንዳረኣኹም እቲ ዘለዎም ብርቱዕ ጎኒ ንቅድሚት ኣብ ምምፃእ ክትዋስኡ ኣለኩም ማለት እዩ እቲ ተማሂረ ዝብል ሕጊ ይፈልጥ እየ ዝብል ኣካል ድማ ኣብ ቦትኡ ኮይኑ ሕጋዊ ኣካላት እንዳሰርሐ እንዳተማኸረ ናይ ዲፕሎማሲ ስራሕ እንዳሰርሐ ንዕኦም ግን ኩሉ ግዜ ቅድሚት ዝመፅሉ ኣገባባት ክፍጠር ኣለዎ ስለዚ እዚ ናይ መንእሰይ ሓይሊ ንድሕሪት ከይምለስ ክንገብሮ ዝግባአና ብዙሕ ከምዚ ማለት ኮሬክሽን ከቅርብ ኣይክእልን ሕጂ ግን ሰብ መመዳ እዩ ዘዝኽእሎ ተገይሩ ኣዴታት ናተን ግደ ተተፃዊተን እቶም ናይ ሕጊ ክኢላታት ናቶም ግደ ተተፃዊቶም ካልኦት ምሁራትን ኣብ ዓውዱ ናቶም ግደ ተተፃዊቶም ውድባት ምንቅስቃሳት ናቶም ግደ ተተፃዊቶም እንታይ እቲ ቀንዲ ስክፍታ ናይ ብዙሓት ንኣብነት ገለ ውድባት ክጥቀምሎም ደልዩ ገለ ምንቅስቃሳት ክጥቀምሎም ደልዩ ገለ ኣክቲቪስትስ ወይ ናይ ፍልይ ዝበለ ኩርናዕ ዘለዎ ተቃለስቲ እውን ንዖም ክጥቀምሎም ናይ ምኽኣል ወይ ናይ ምድላይ ተንደንስታት ይረአዩ ግን ትፅቡቕ ነገር ናይ ብርጌድ ንሓመዱ ካብቲ መሪሕነት ትሪኦ ትፅቡቕ ነገር ግን እዚ ብርጌድ ንሓመዱ ዝበሃል ንኩሉ ኣኮሜዴት ገይሩ ገዛእ ርእሱ ክኢሉ ዝኸይድ ብዓለም ለኻዊ ደኣ እምበር መሳርሒ ናይ ዝኾነ ይኮነን ኢሎም ብምእዋጆም ከዓ ሓደ ፅቡቕ ነገር እዩ ማለት እዩ ስለዚ ንሕና ሕጂ እውን ቃልስና ንድሕሪት ከይምለስ እዚ ህዝባዊ ማዕበል ብፍላይ ከዓ ናይ መንእሰያት ማዕበል ስለ ዝኾነ እዚኣ ንድሕሪት ከይትምለሰና ዘዝግባአና ክንገብር ኣብቲ ኔጋቲቭ ኣብ ምዕባይ ድማ እቶም ስትሮንግ ሳይድስ ዝበሃሉ እቶም ጥንኩራት ጎነታት እቶም ኣወንታዊ ጎነታት ናይ እዚ ምንቅስቃሲ ዝንዳርኣና ንዕኦም ንቅድሚት እንዳምፀና ክንከይድ ኣለዎም ይብል ነቲ ስርዓት ዘገዛብ ነቲ ስርዓት ኣብ ኤርትራ ዘሎ ሕማቁን ፅቡቁን እንዳተቀበሉ እዮም ዝድግፍዎ ማለት ትፅቡቁ ዓብይ ዘይኮነስ ሕማቁ እንዳዓበየ ከሎ እዮም ከም ዘለዎ ምስ ኩሉ ነገሩ ዝቅበልዎ ዘለዉ ነቲ ናይ መንስያት ምንቅስቃስ ናይ ፍትሒ ግን ነቲ ሕማቁ በይኑ ፈልዮም እንዳጋነኑ ነቲ ፅቡቁ ከዓ የናእስዎ ኣለዉ ሕጂ ዘይ ሚዛናውነት እውን ትርኢ ኢኻ ኣብዚ ስርዓት መንግስቲ ዝኣክል ሕማቁን ፅቡቁን እሞ ከምዚ እንዲሁ እንዳበልካ ኣብ መኽኒኻ ክትቅበሎ እንዳኽኣልካ ከለካ ነቲ መንስያት ከማኻ ዝጅምርዎ ዘለዉ ምንቅስቃስ ናይ ፍትሒ ግን እቲ ሕማቁ ጥራሕ ዓቢኻ ብምርኣይ ክእረሙ ክእለዩ ወሓደስቲ እንዲዮም ወስምዒት እንዲሁ ወድሌት እንዲሁ ግን ዝብልካ ብከምዚ ከም ዝብልካዮ ክኸውን ይግብኦ እዩ ዝብል ርእቶ ዘለኒ ግን በንፃሩ እዩ ዘሎ ሕጂ ብዝኾነ ናብ ሕቶ ክመፅእ ተራ ደቂ ኣንስትዮ ከመይ ትሪኦ ኣለካ ሕጂ ብጣዕሚ ደስ ብል እሱ ካብቲ ኣብ ቃልሲ ጎዲልና ዝፀንሐ ኩነታት እዩ ማለት እዩ ኣብዚ ምንቅስቃስ ዝፍላይ ኣብዚ ብርጌድ ንሓመዱ ሎማ ዓመት ዝተረኣየ ተራ ናይ ደቂ ኣንስትዮ ግን ኣዝዩ ገጂፍ እዩ ማለት እዩ ካብ ምውዳበት ሒዝካ ኣብቲ ሰለማዊ ሰልፊ ባዕሉ እውን ኣብቲ ዝግበር ዝነበረ ኩሉ ዓይነት ንጥፈታት ዝነበረን ተራ ኣብ ቅድሚት መዳቐሚ መዳመቂ ኮይነን ብድሕሪት ኣብ ማእከል ገለ ዘይኮና እውን ኣብ ቅድሚት ወፅአን ኣብ ማእከል ሃልሃል ዝብል ሓዊ ሰባት እንዳመርሓ ተበጉሶ እንዳወሰዳ ርኢና ኣብ ሲያትል እውን
ነቶም ዝወፈሩ ደቀን ሰብኡተን መግቢ ኣብ ምቕራብን ምስኦም ወፊረን እውን እቲ ዝግበአን ኣብ ምብርካተን ዝነበረ ተራ ብጣዕሚ ዓብ ነይሩ ብተመሳሳሊ ኣብ ቶሮንቶ ዝረኣኽዎን ተመሳሳሊ ነይሩ ማለት እዩ ኣብ ሕብረተሰብ ድማ ጓል ኣንስተይቲ ዘይብሉ ቃልሲ ኩሉ ግዜ ብላሽ ብፍላይ ንሕና ኣብዚ ምዕቡል ዓለም ንነብር ኣለና ቃልሲ ጥራይ ዘይኮነሲ ናብራ እቲ መዓልታዊ ህይወት ደቂ ኣንስትዮ ዘይብሉ ከመይ ምዃኑ ንርዳእ ኢና ሽወደን ኖርዌይና ንቕመጣ ነንስኻን ኣብ ሽወደን ኣብ ኖርዌይን ኣብያተ ፅሕፈት መንግስቲ ዝበሃል ኣብያተ ትምህርቲ ዝበሃል ኮሌጃት ዝበሃል ዩኒቨርሲታት ዝበሃል ብሙሉ መን ይመርሖ መን ይኣልዮ መንገለተ ኢልካ ደቂ ኣንስትዮ ማለት እዩ ስለዚ ንሕና ናይ ብሓቂ ኣብቲ ሰውራ ናይ 30 ዓመት ናትና ዝነበረ ቃልሲ ተራ ደቂ ኣንስትዮ ከም ዝነበረ ግን ከዓ ሰንኪ እቲ ስርዓት ድማ ኩሉ ትትረአን ድሕሪ ተመሪሶ ኣብ ርክትአን ኣብ ማይ ኣትዩ ኢደን ከም ዝሕዛ ተገይሩ እንተ ተሳቲፈን እውን ብጣዕሚ ኣብ ጉዱድ ዕስክርና ብዓመፅን ብጉልበታዊ መዝመዛን ኣብ ኣዝዩ ሕሱር ስራሕን ተዋፊረን ዘይ ኢደን ረኺበን ፀንሓ ደቂ ኣንስትዮ ኤርትራውያን ስለዚ ኣብዚ ቃልሲ እዚ ኣብ ቅድሚት መፅአን ክሪአን ከለኹ ብጣዕሚ ደስ ብለኒ ማለት እዩ ከም ሰብ ጥራይ ኣብቲ ቃልሲ እዚ ዘይኮና ኣብ ቃልሲ ምሳና ክህልዋ ዘይኮና ኣብቲ መሰጋገሪ መንግስቲ ክነቆሞ ንሓስበሉ እዋን ኣብ መንግስቲ ክነቆሞ ንሓስበሉ እዋን ብዓብላሊ ተራ ክህልዋ ብጣዕሚ ትምኒተይ ማለት እዩ ምክንያቱ ርኢና ኢና ሓደ ታሪክ ናይ ዓለም ከምኡ ይምህረና ብፍላይ ናይ ዝምዕብል ዓለም ማለት እዩ ተራ ናይ ደቂ ኣንስትዮ ኣግሊልካ ዝግበር ቃልሲ ብላሽ ወላ ሓንቲ ትርጉም የብሉን ተፈጥራዊ እውን ይመስለኒ ደቂ ኣንስትዮ ዘለኦ ዲሞክራሲ ደቂ ኣንስትዮ ዘለኦ ናይ ቁጠባ መዋቕር ደቂ ኣንስትዮ ዘለኦ መሪሕነት ዕቡታት ይኸውን ማለት እዩ ኣብ ዝሓለፈ ናይ ፓንደሚ እዋን ትዝክር ትኾንካ ናይ ኒውዚላንድ ተዘይተጋጌ ናይ ኒውዚላንድ ዝነበረት እቲ ዝተሓተ ናይ ፓንደሚ ዝነበረ ተመሳሰሊ ናይ ኖርዌይ ናይ 2-3 ናይ ማርከል ናይ ጀርመን ኣዝዩ በቃ ብኣብነት ዝጥቀስ ኣትሓዛ ናይ ፓንደሚ ሓሊፈን ማለት እዩ ኣብ ዓውዲ ክንጠቅስ ንኽእልና ስለዚ ደቂ ኣንስትዮ ኤርትራውያን ግዳይ ብቃልሰን ብረሃፀን ዘረጋግፆ ዝነበረ ተሳታፍነት ሕጂ ኣብቲ ዝግበር ዘለዎ ሰለማዊ ቃልሲ ተረአን ክዓቢ እንተዘይክኢሉ ናበይ ንድሕሪት ንምለስ ከም ዘለና እዩ ዘርእየካ ማለት እዩ ስለዚ ኣብ ዝረኣኾ ናይ ብርጌድ ንሓመድ ናይ ለንቅነ ግን ብጣዕሚ በቃ ተስፋ ትገብር ኦኬ ኣለዋና እምበር ኩሉ ግዜ ደቂ ኣንስትዮ የብልናን ደቂ ኣንስትዮ የብልናን ክበሃል ፀኒሑ ሕጂ ግን ብግብሪ ክሳተፋ ርኢና ንበር ብጣዕሚ ደስ ዝብል ድማ ነይሩ ፅቡቅ ካልእ ኣብ ውሽጢ ኤርትራ እንታይ ትፅበ ዋላ ካብቲ ቅንያት ንሱ እቲ ናይ ኤሌክትሪክ ናይ ገለ ኩሉ ተዓፅዩ ከም ዝነበረ ሓበሬታ ወፅእ ነይሩ እዩ ኣብ ውሽጢ ኤርትራ ንኸይከታተልዎ ነዚ ንጥፈታት እዚ መደብና ግን ቅኒ ኢሉ ስለዝፍኖ ኦፍኮርስ ክሰምዕዎ እዮም ብራድዮ እውን ስለዝፍኖ ሕጂ እንታይ ግምትካ ተፅቢትካ ንስኻ እቲ መንስያ ውሽጢ ኤርትራ ዘሎ ሲ እቲ ፕሮፓጋንዳ ናይቲ ስርዓት ዓብሊልዎ ዶ ምስኡ ይኸውን ትግምት ወይ ትስከፍ ወይ ትሰግእ ዋላስ እዞም መንስያት ኣብ ደገ ዘሎ ሓቆም እዮም ዝብል ድርኺት ይሓድሩ ኢልካ ትትስፎ ከመይ ትሪኦ ንስኻ መቸም ከምቲ ንፈልጦ ኣነ ንስኻን ኣብ ዓድና እተን መራኸቢ ሓፋሽ ዝበሃላ ኩለን ናይቲ መንግስቲ ፕሮፓጋንዳ ዘጋውሐን ሓንቲ ቴሌቭዥን ሓንቲ ጋዜጣ ሓንቲ ራድዮ ዛራ ትበሃል እንተላ ክሳብ ሕጂ እውን ሰሚዐ ኣይፈልጥን ግን እሳ እውን ናይ መንግስቲ እያ ማለት እዩ እንተልየን መፅሄታት ምናልባት ናይ ሃኮስአ ናይ ሃመተ ናይ ህግደፍ ዝበሃላ ሰን እውን ብኢደ ዙር ናይ መንግስቲ እየን ማለት እዩ እዚአን ኩለን ዘጋውሕኦ ድማ ፕሮፓጋንዳ ናይቲ ስርዓት እዩ ማለት እዩ ኣብ 2010 እንታይ ይዝክር መስለካ እዚ ናይ ፅዲ ዓረብ ክለዓል ከሎ ኢሳያስ ዝበለፀ መሓዛ ናይ ገዳፊ ከም ዝነበረ ንፈልጥ ኢና ኣብ ቱኒዝያ ምስ ተላዕለቲ ክስታይ ብኦቢሉ ናብ ኩለን ሃገራት ዓረብ ምስ ከደ ኣብ ቴሌቪዥን ኤርትራ ብፍጹም ከም ዜና ይመፅን ነይሩ ብፍጹም ከም ዜና ዝበሃል ኣይመፅን ዳርጋ ንሓሙሽተ ወርሒ ዝኸውን ዳርጋ 5-6 ወርሒ ሽዑ ለውጢ ምስ መፀ እውን ገለ ሽግር ምስ ተፈጥረ ነታ ሽግር ዓድና ፅቡቅ ከም ዘሎ መቸም እቲ ዜና ናይ ኤርትራ ትፈልጦ ኢኻ ኣብቲ ኣዲጋት ሰሪሓ ኣብቲ ቤት ትምህርቲ ተሃኒፃ ድሕሪ ናይ ወፃእ ዜና ምስ መፀ ተቃፂሉ ንፋስ ከም ዝሃሪሙ በቃ
أزيف نحنا ببارادايز كم زلنا اتخالع عالم كاي كأسألي موت يتأم خمزلو بزرئيز سرح مالتي سلازي أب كمز عينة هو زل حبرة سب أي جرمنن زمن سياتنا تجاوزهم كم زجابر زلوا كبل أنت سمعي مالتي إذا جرم ما يكونن أي مثلا نجن اتم من سيات حجي أبتفلا لي كوليجات زلوا أبتفلا لي نجارات زلوا سلا رادي إرنا سلا إريسات سلا السنة زجابر زلوا ناي ميديا كامبين أب إيرترا استفلا لي حبريت هاللوم أنا بعلي ناب كلتنا بسلسة سبات دويلة نيرة أبدأ كم حارون في يونيرو أب من دفرات في يونيرو ليش بس مراون في يونيرو قلب كولجات زمهارو زرخبكم سبات جن قال يوم انتي سمياو بيرو على كاريو جلس تبل والله سلاوت وصحف الله زفتروا سمياو خطة بيرو مالتي يا سمياو بيرو حزنا نمسا سمياو بيرو نتقام جلس بالمالتي بيك سماء ولا كادي بيك إننا نملة بيرو بيك سماء ولا تا في جوا أو سلازي خمسة عينت من قصقاسات على أبتم من سياتا بإرترا مال سلازي بتعمي تصفى وتحتونا جيرلو من تهم تسعة أو اتناي انترنت عالم ولا كايتراون بخلو حيلون بخلو كإلتهم كعالسو وانت فتنوا جن بسيحو زاتو تمن ساعات كاني او كمزي نقحات سلازغونو تهيوت كا مالت بمرد داتا زحزو بزحات يوم ابزي زي بزي كاتم وحدات بروباغندا ناي بصحات زدغمو زلو خم ارتيست اب جلا ناي طبب نطفو زبل أو زحت من سيب كولاجاز زلو بيل اب كالي زلو بيلسي بزي قداي زي ازيو نقحيو بزلنا حبريتها يا حجي بسيحو زاتو زتقملو اجابات انترنت كاللوم حجي قلولات سي ايكونن كمزي قلولات أيكون مثلا عنامر قلولات ايكون أيكون أيكون تفعل ميلات تقيمهم حبريتها رخبوا يوم حجي زتات يوتي تسفا ذهب ابستا تمركيس كم تعزب انت لكاسي انتي كمص اخل نمالتي تحتو امصي امبر نايت سرعتنا معفان يا ميكانيزم ناي معفان تكنيك مالت جهودي ناي هو بتعمي تمن سيات كابانا لعليم تهوي خمسة لوز جرما كمالسي بزلنا حبريتا إذا بقى دحري خمزي ناي أوروبا قداش زتودمو حج ناي اسمرانا قرب استرفه مالسي ناي بحق كمان تحبر السب زيد اللي تثبيت كجبر قلة يبولون بهالي أنا مالسي نوح زبالة قالس خمسة لنا حيال قالس خمسة لنا سي خجنزب اللي هو بهالي مالتي أبشودن تمالي نبروتو مقاس إلنايو داسو مفريسنايو مالتسي ودينا مالت هيكونن هم مالت هيكونن أب جسمكم تغيروا هم مالت هيكونن أب تورونتو زناي سياتل زرعنا يون نقالسنا أفارقنا نحن من الخلنبر أبي أوروبا سلتود حجين صبحيتو ساسمرا إن نصب زلنا قلا عينة تثبيت زلو بزحات منسيات جن اتقوم نجر انتهي جن من اسي أب إيرترا زلو نتسرعات عيق إلوي بزرخوبو من قدي تمرتو وديو بتግራይ ሰግር بتግራይ ናይ ሱዳን ሽግር ትሪኦ ዘለካ ኣብ ሱዳን ክኸይድ ኣይክእልኒ ንትግራይ ነታ ተኸቢባ 3-4 ዓመት ንብረት ከማን ከም ገነት ዝሃርፋ ስለዚ ብኤርትራ ማዕረ ክንደይ ኣብየናይ ሽግር ኣብየናይ ሸውዓተ ዓሙቕ ከም ዘሎ መንእስያት ኤርትራ በዚ ክትርድኦ ትኽእል ማለት እዩ ስለዚ ኣብ ኮሌጃት ዘለዎ ብፍላይ ዝተፈላለዩ ኮዳት እንዳተለዋወጡ ነቲ ናይ ብሉ ሪቮሉሽን ዝተፈላለዩ ኮዳት እንዳተጠቐሙ ሓደ ካብቲ ዝበልኩኻ ሰማያዊ ፒሮ ቢክ ሰማያዊ ገለመለ ዝብል እንዳተለዋወጡ ብዙሕ ሓበሬታታት ትለዋወጡ ከም ዘለው ሓበሬታ ኣለኒ ብዙሕ ተስፋ ከም ዘለዎም ከማን ማለሲ ኣነ እቲ ተስፋ ከማን ልዕሊ እቲ ክኸውን ዝኽእል ኣብ ቀረባ እዋን ገይረ እየ ዝወስዶ እቲ ዘለዎም ተስፋ ግን ሰብ ወዲ ሰብ ተስፋ እንድሕር ኣለዎ ኮይኑ ተስፉ ንምጭባጥ ከዓ ስለ ዝሰርሕ ሓደ ከም ሓደ ወፐን ወይ ከም ሓደ ኣፅዋር እዩ ተስፋ ስንቂ ዕጥቂ ነው ስለዚ ከምኡ ዓይነት ተስፋ ክትርኢ ከለካ ኣብዚ እውን ንሕና ተስፋ ንገብር ነቲ ቃልስና ከዓ ዝድርኽ ኮይኑ ይረአየኒ ማለት እዩ هو ነቲ ስእሊ ሓንቲ ይገብሩን እዮም ዝብል ዝነበረ ስእሊ እውን ዝቀይሮ መስለኒ እቶም ኣብ ደገ ዘለዎስ ብዙሕ ኣድማዕቲ ኮነን ዝብል ምስሊ ወይ ስእሊ እዩ ነይሩ ካብቲ ስርዓት ተበጊሱ ኣብቲ ህዝቢ እውን ሰሪፁ ነይሩ ሕጂ ግን ንዕኡ እውን ክቅይሮ ዝኽእል መስለኒ እዚ ምንቅስቃሳት ናይ ብርጌድ ንሓመዱ ምስኣ እዚኣ ከም ርእቶ ክትህበኒ ክፅበየ ምስኣ ተኣሳሰር ኣቢለ እቲ ሕጂ እውን ብብዙሕ ዝረበሉ ዘሎ እዚ ሓይሊ እዚ እቶም መራሕቲ ኮኑ እቶም መንስያት እውን ናይ ትግራይ እዮም ወይ ከዓ ናይ ህወሓት ልኡኻት እዮም ዝብል ጎስጓስ ኣሎ ዝብል ቅሬታ ኣሎ ዝብል ስግኣት ኣሎ እዚ ብናለትካ እናበባ ትኽክል ድዩ ከምኡ እንተኮይኑ ኸ
እንታይ ጥቕሚ ኣለዎ ካብ ጥቕሚ ጉድኣቱ ዶ ኣይዓብን ከምኡ እንተዘይኮይኑ ኸ ከመይ ጌርካ ይኽእመን ዘለዎ ከምኡ ከም ዘይኮነ እንታይ ዝበሃል ኣሎ መስለካ እቶም ለኣኽቲ ይፈልጡ እዮም እቶም ጸሓፍቲ እቶም ለኣኽቲ እቶም መበገስቲ ዝብርጌድ ንሓመዱ ዝበሃል ሓይሊ ኤርትራዊ ሓይሊ ምዃኑ ይፈልጡ እዮም ኣጸቢቖም ይፈልጡ እዮም ማለት እዩ ከም መሳርሒ ዝጥቀሙሎም ግን ብዙሓት ነገራት ኣለዉ እዚ ኩሉ ግዜ እቲ ኣብ ኤርትራ ዝጸንሐ ፓብሊክ ዲስኮርስ እንታይ ንብሎ ገዛኢ ሓሳብ ምእምሮና ዘሎ ገዛኢ ሓሳብ ሲ ትግራይ ተልዒልካ ምስ ጽልኢ ትግራይ ተልዒልካ ምስ ወያነ ትግራይ ተልዒልካ ምስ ምፍራስ መቃብር ሓርበኛታት ትግራይ ተልዒልካ ምስ ኩሉ ዓይነት ምስ ፀረ ኤርትራ ከተሕዞ ስለ ዝጸንሐ እቲ ስርዓት ብዝኾነ መንገዲ ነዚ ከዓ ትግራዋይ እንተልካዮ ኣውቶማቲካሊ ነዘን ክስበኽኦ ዝጸንሓ ስብከት ናይ ጽልኢ ስብከት ማለሲ ብቐጥታ ኮኔክት ስለ ዝኾና ምስኡ ዝቐለለ መንገዲ ይኾነሉ ነቲ ስርዓት ካባኻ ክንጽሎ ማለት እዩ ስለዚ ነዚ ንኣብነት መጺኦም ኳ ኣብነታት ክነምጽእ ንኽእልና ትማሊ ቅድሚ ትማሊ ብዓድኹም ትግራዋይ ዝበልዎ ወዲ ገጹ ቀሊዑ ዝተሳረበ ሮቤል ዝበሃል ተዚ ተጋጌ ሮቤል ዝበሃል ወዲ ኣብ ስልጠነ መጺእ ነይሩ ካልኦት እውን ከምኡ ትማሉ ኣብ ኣሜሪካ ከምኡ ኢሎም ኣለዉ ንሓደ ወዲ እስከ ማለሲ ኤርትራውያን ምዃኖም ፍሉጥ እንዲ ኤርትራዊ ምዃኑ እዚ ናይ ብርጌድ ንሓመዱ ሓይሊ ፍሉጥ እንዲ እስከ ንበል ትግሮዎት ይኹኑ ንበሎ እምበር ክሕተት ዘለዎ ፀግሽ ኣብዚ ትግራዎት ንኤርትራ ከመይ እዮም ዝሪእዋ ኣብዚ ግዜ እዚ ድሕሪ እቲ ዝሓለፈ ኩናት ሲ ከመይ እዮም ዝሪእዋ ናይ ኤርትራ ሽግር ዓጢጥዎም ሲ ኣብቲ ብርጌድ ንሓመዱ ዝሳተፈ ዘሎ ተሳቲፎም ሂወቶም ኣብ ሓደጋ ከእትዉ ኸ ትፅበዮ ድዩ ናይ እሱ ማለተይ ሲ እሱ ዝኾነ ሰብ ንኣብነት ሲ ኣብ ገድሊ ዝሳተፉ ኣለዉ ካብ ዝተፈላለየ ዓይነት ዓለም ዋላ ማለት ኣብ ታሪክም ተማሃርና ቼጉቬራ ዝበሃል ርሑቕ ከይከድና ኣብ ኤርትራ ኣብ ኢትዮጵያ ነይሩ እንዲ ኣብ ኤርትራ ነይሩ እንድዩ ነይሩ እዩ ግን እቲ ክውንነት ከማንስ ከምቲ ዝበልካሲ ትግረዎት ሲ ሎሚ ኣቡኡ ኣበይ ኣሎ ኣዲኡ ኣበይ ኣላ ሰደዶ ውላዱ ኣበይ ኣሎ ድራር እሎቱ ረክባ ኣሎ ድዩ ምዕራብ ትግራይ ዘሎ ህዝቢ ክንደኦም ተሪፎም ዘለዉ ክንደኦም ብህይወት ዘለዉ ኣብ ዘይፈልጠሉ እዋንሲ ሕጂ ናይ ኤርትራ ስርዓት ንኽልውጥ ዓጢጥዎ ኣብ ዲያስፖራ ዘሎ ሰብ ብርጌድ ንሓመዱ ኣነ ኤርትራዊ ሓይሊ ኢሉ ብሉ ሸርት ተጠቒሙ መፂኡ ንዓና ክሕግዝ ማለት ኣንጻር ትኩንለት እዩ ኣብ ሎጂክ ዘይነብር ስርዓት ግን ኩሉ ግዜ እንታይ ዝገብር ነቲ 30 ዓመት ክዝነዝሖ ዝጸንሐ ጽልኢ ገና ንዑ እውን ዘሳስዩ ስለ ዘለዉ ሰባት ማለት እዩ ነዚአን እንዳተጠቕመ ነቲ ሰብ ኣብ ሓድሕዱ ዘይምትእማን ኣብ ምሕዳር ሕሉፍ ሓሊፎም ኮ ትግራይ ግዳ ድሓን ከም ጸላኢት ኢሎም ዘቐመጡ ዓዲ ኣብቲ ዓድና እኳ ኣብታ ንእሽተይ ዘይብላዕ ዓዲ ኣውራጃታት ኢሎም ዝመቓቕልዎ ዘለዉ እዚኦም ብርጌድ ንሓመዱስ ናይ ከምዚ ኣውራጃ እዮም እዚኦም ብርጌድ ንሓመዱ ከምዚ እዮም እዚኦም ብርጌድ ንሓመዱ ዝበሃሉ ከምዚኦም እንዳተባሃለ ዝግለጽ ዘሎ እንታይ እዩ ንኣብነት ኣብቲ ናይ ፌስቲቫል ናይ ሽወደን ሓደ እንታይ ብል ነይሩ ቅድሚ ሕጂ ሲ ዳውን ዝብሉ መፁ ነይሮም ናፊቕናዮም ከማን ከምዚ ንግደት ኢና ንሓስቦ ነርና ኤርትራውያንም ከዓ ነይሮም እዩ ዝብል ርግፀኛ ዓሚ ቅድሚ ዓሚ ሽዑ ዳውን ክብሉ ከለዉ እሞ ትግሮዎት መፅኦም ዝብል ነይሮም ርግፀኛ ድማ ንዓመታ እዚ ማዕበል መንእሰይ ዝገደደ ሽግር ምስ ኣብፅሓሎም ዝገደደ ሓዊ ምስ ዘርኣሎም እቲ ናይ ዓም ዝነበረ ዳ ኤርትራዊ ነይሩ ሕጂ ከዓ ወይ ካብ ትግራይ ሓሊፎም ካብ ኣፍጋኒስታን መፂና ክብሉ እዮም ማለት እዩ ስለዚ እቲ ስርዓት ኮነ ኢሉ ነቶም ምስኡ ዝኸዱ ዘለዉ ባራዩነቱ ባርነቶም ከይሓድጉ ዝገብሮ ምንቅስቃስ እምበር ብርጌድ ንሓመዱ ፍጹም ኤርትራዊ ሓይሊ እቶም ንብርጌድ ንሓመዱ ዝመርሑ ዘለዉ ሰባት እውን ዓው ኢሎም ዛሪቦም ዝኾነ ካብ ትግራይ ምሳና ክፅምበሩ ተደሊኹም ኣብዚ ብርጌድ ንሓመዱ ብጀርመን ኣነቲ ወኪልናቶም ጆን ብላክ ኣብ ሓደ ቀሪቡ ዛረብ ነይሩ ዝኾነ ናይ ትግራይ ሰብ ናባና ከይቀርብ ኢሉ ኣነ ኢንፋክት ከምኡ ባሉ ድግፎን ነይረ ግን እቲ ብርጌድ ንሓመዱ ንባዕሉ እውን ክላሪፋይ ገይርዎ ማለት እዩ ዝኾነ ናይ ትግራይ መንእሰይ ኣብዚ ናትና ጉዳይ ከይኣቱ ኢሉሲ ባዕሉ እውን ኣውጂ እዩ ኢንፋክት ከምኡ ክብል ነይርዎ ዲነበረን ካልእ ሕቶ ኮይኑ ማለት እዩ ኣብ ቃልሲ ወዮ ሓገዝ ትረኺብካ ማለት እዩ ኣብ ቃልሲ ወዮ ተደናገፅ ትረኺብካ ንምንታይ ንኻ ሎቢ ትቆፅር ምሽ ኣብ ጎረቤትካ ዘሎ ዓዲ ከመኻ ወፅዓ ዘለዎ ሲ
ሎቢታት ቆፂሩ ኮ ይሰብ ህግደፍ ኮ ሎቢ ዝቆፅር ዘሎ ህግደፍ ኮ ሴኩሪቲ ዲሴኩሪቲ ኢሉ ገንዘብ ከፊሉ ዕራብን ካልኦትን ቆፂሩ ኮ መንእሰያት ኤርትራውያን ካሃርም ዝፍትን ዘሎ ማለት ስለዚ እዚ ስቁልካ በቃ ፕሮፓጋንዳ ነቲ ኣብ ምስኡ ተኣሲሩ ዘሎ ባርያ ካብታ ሰንሰለት ንኸይወፅእ ዝግበር ዘሎ ዘመተ ኮይኑ ዝረአየኒ ይሽሐው ፅቡቅ እዚ ስጋኣት እዚ ካብ ባዶ ተበጊሱ ክንብል ኣይንኽእልን ብዙሕ መበገሲ ኣለዎ ስርዓት እውን ነቲ መበገሲ መዝሚዙ ንንውሕ ዓመታት ክጥቀመሉ ከም ፀንሐ ሓቂ እዩ እቲ መበገሲ ንሱ እዩ ክቕንጠጥ ዘለዎ ንኣብነት ሕወሓት ኤርትራ ክወርር እዩ ዝደሊ ዘሎ ባሕሪ ደሊ ኣሎ ወይ ከዓ ኤርትራ ክመቓቐላ ደሊ ኣሎ ዝብል ጎስጓስ ክካየድ ፀኒሑ እቲ ስርዓት በቶም ናይ ሕወሓት ሰባት ኮነ በቶም ናይ ትግራይ ኤሊት እውን ክበሃል ፀኒሑ እዩ ዘይተሰምዐ ኣይኮነን እዚ ስጋኣት እዚ ከመይ ገይሩ ክቕንጠጥ ዘለዎ ሕጂ መሰረት የብሉን ሓቂ የብሉን እንተልና ካብ ኩነት ክንወፅእ ኢና እዎ መሰረት ኣለዎ ሓቂ ኣለዎ ግን ከዓ በዝን መንገዲ ክንፈትሖ ንኽእል ኢና ዝብል መልሲ እንተለካ ንስኻ ሹሻይ ማለሲ ቱ ቢ ኦነስት ማለሲ ብቕንዕና ንምዝራብ ማለት እዩ ናይ ትግራይ ኤሊታት ከምኡ ዝበልዩ ኣለውን ክብል ኣይክእልን ንኣብነት ጀነራል ፃርቃን ኣብ ሓደ እዋን ከምኡ ኢሉ ከም ዝነበረ ዝክር ሓደ ናይ ትግራይ ኤሊታት ከምኡ ከም ዝብሉ ኣብ ኣክቲቪዝም ዘለዉ ሰባት እውን ከምኡ ከም ዝበሉ ይዝክር ካብ ፕራይም ሚኒስተር መለስ ዜናዊ ነብሱ ይዕርፍ ድማ ካልኦት ዓበይቲ ኤሊታት ናይ ትግራይ ድማ ብናይ ኤርትራ ላዕላዊ ብህዝባዊ ላዕላውነት ናይ ኤርትራ ላዕላዊ መሬት ፍጹም ቅንጣብ እውን ትኹን ክንደራደር ኣይንደልን ኢሎም ዓዊሎም ዝዛረቡ ድማ ኣለዉ ስለዚ እቲ ናይ ትግራይ ፖለቲካ ድሓን ዋላ ከምኡ ኢሎም ከዓ ንበል ዋላ ድሓን እዞም ነጥብታት እዚኦም ፀጊሽ እዞም ነጥብታት እዚኦም ብቪድዮ ኮነ ብፅሑፍ ኮነ ክትረኽቦም ትኽእል እዮም ማለት ዘየለዉ ይኮኑን ኣነ ብቀረባ ዝከታተሎ ፖለቲካዊ ወይ ከዓ ሜድያ ስለዝኾነ የለውን ማለት ኣይኮ ኣለዉ እዞም ስጋኣታት እዚኦም ግን ብከምዚ ንፈትሖም ንኽእል ኢና እቲ መፍትሒ እዩ ሕጂ እቲ ዝድለ ዘሎ እምበር የለውን እንተልና ወይ ኣይበሉን እንተልና ወይ ሚድያ ዝበልዎ ጥራሕ ከም መምዘኒ እንተወሲድናዮ ናብ ቁኑዕ ምድምደምታ ክንበፅሕ ኣይንኽእልን እዎ እዞም ስጋታት እዚኦም ኣለውና ንኤርትራ ከምዝሎ ግን ብከምዚ ኢና ክንፈትሖ በቲ ስርዓት ዝብለና ዘሎ ካይዳ ኣይንፈትሖን ኢና ሓደ ነቲ ሕወሓት ዝበሃል ኣጥፊኢኻ ወይ ትኽእል ናብ ህዝቢ ስለ ዝኣተወ ሓደ መለክዒ ካልኣይ ኣብ ክንዲ ንዕኦም ብምጥፋእ ጥራሕ ክትፈትሖ ክትፍትንሲ ኤርትራ ዲሞክራስያዊትን ኣብ ዲፕሎማሲ ዝሓየለት ሃገር ብምግባርን ክኽፍታሕ ኣይክእልን ድዩ ዝብል ሞጎት እንተንጪና ናብ ቁኑዕ መንገዲ ዝወስደና መስለኒ እስቲ ኮ ናብኡ ክመፅእ ሓሲበ ሻይ ኣነ እቲ ተባሂሉ ናይ ተባህለን ኣይኮነን ኣብቲ ሶሉሽን እቲ ዝዓበ ነገር ማለት እዩ ኣብቲ ፍታሒ ማለት እዩ ሕጂ እቲ መንግስቲ ዝብሎ ዘሎ እውን ናይ ብሓቂ ነቲ ሰብ ኣብ ሃገሩ ዘለዎ ፍቕሪ ኣብ ዝኸፈሎ ዋጋ ዘለዎ ረዚን ክብሪ ብምምዝማዝ እምበር ናይ ብሓቂ እውን እቲ መንግስቲ ናይ ኤርትራ መንግስቲ እዞም ስጋኣታ እዚኦም ስለ ዘለዉ እውን ኣይኮነኩም ዝብል ማለት እዩ ንመናውሒ ዕምሪ እቶም ዘምፆም ዘለዉ እዞም ስጋኣታት እዚኦም እምበር ናይ ብሓቂ እውን እቶም ስጋኣታት ስለ ዝነበሩ ይኮኑ ኢለ ኣምንን ማለት እዩ ኣነ ምክንያቱ ንኣብነት ናይ ወያነ ሓይልሲ ናይ ብሓቂ በቃ ባሕር ናይ ኤርትራ ዝደሊ ተዝኾን ነይሩ ምስ ኩሉ ሓይሉ ከሎ እቲ ይህወደ ክበሃል ከሎ ማለት እዩ ኦኬ ህወሓት እዩ ዝመርሖ ነይሩ ይህወደ ግስማዊ ሓይሊ እንዲ ህወሓት ምዃኑ ኩሉ ሰብ ፈልጥ እዩ ማለት እዩ ህወሓት ኣብ ስልጣን ናይ ኢትዮጵያ ከሎ ምስ ኩሉ ምስ ታንኩን ምስ ባንኩን ምስ ዲፕሎማሲ ናይ ዓለም ከሎን ክገብሮ ይኽእል ነይሩ ማለት እዩ እቲ ንዝክሮ ኣብ ዕድመና ዝነበሮ ዓበይቲ ከለና ዝረኣናዮ ኩናት ሳልሳይ ተቀዳማይ ካልኣይ ሳልሳይ ወራር ተባሂሉ ዝፍለጥ ኩናት እውን ኣብኡ እውን እቲ ዓብላሊ ሓይሊ ናይ መን ከም ዝነበረ ማለት ፍሉጥ እዩ ማለት እንታይ እዩ እዚ ማለት ህዝቢ ኤርትራ ጅግና ኣይኮነን ህዝቢ ኤርትራ ተሳዒሩ ዘስማዕ ኣይኮነን ኤርትራዊ ንመሰሉ ንኽብረቱ ውሕድ ኮይኑ ብዙሕ ኮይኑ ክቃለስ ዝኽእል ህዝቢ እዩ እንታይ ደኣ ብላሽ ዝኾነ መሪሕነት ተረኺቡ ዘይፍትሓዊ ኩናት ስለ ዝነበረ ከዓ ዘይፍትሓዊ ካይዳ ስለ ዝነበረ ባዕሎም ተመራሕቱ ስለ ዝጠለምዎ ኣብ ከምኡ ዓይነት ደቕደቕ እትዮሞ ማለት እዩ ናብታ ሕቶ ንምምፃእ ግን እቲ ክኸውን ዝግብኦ ኤርትራ ንኡሽተይ ዓዲ ማእለያ ዘይብሉ ፀጋ ከዓ ዝተዓደለት ሃገር ኢትዮጵያ እውን ዓብ ሃገር ብዙሕ ህዝቢ ዘለዎ ማእለያ ዘይብሉ ናይ ገዛእ ርእሱ ፀጋታት ዘለዎ ሃገር እዩ ኤርትራ ናይ ብሓቂ ኩሉ ሰብ ቁልሕ ዝብላ ካብ ኢትዮጵያ ተሰዲዶም ሰሪሖም ዝምለስሉ ሃገር እምበር ኤርትራዊ ናብ ኢትዮጵያ ክስደድ በቃ ስግንጢር ዝኾነ ኣብ ናይ ኢሳያስ ስርዓት ዝረኣናዮ ኩነታት እዩ ምስ ባሕሩ ምስ ፀጋታቱ ማለት እዩ
ኣብ ዲፕሎማሲ ንፉዕ ተዝኾን ስርዓት ኢሳያስ ኣብ ቁጠባ ንፉዕ ተዝኾን ስርዓት ኢሳያስ ኣብ ምሕደራ ንፉዕ ተዝኾን ስርዓት ኢሳያስ እቲ ኩሉ ንብህጎ እዚ ዝበሃል ዘሎ ስጋታት ቅንጣብ ግዜ እውን ክመፀና ይምኻለ እቲ ባሕርና ምድላይ ካብ ምንታይ ዝመፀይ ህዝብኻ ጨኪንካ ባሕር ሒዝካ ዓፂኻ የስቁ ስለ ዝበልካ እዩ ብመሰረቱ ከፀግሽ ብመሰረቱ ናይ ይትረፍ ኣብ ጎረቤትካ ዘላ ናይ ትግራይ ስግኣትን ናይ ወራር ስግኣትን ናይ ኩለን ጎረባብቲ ሃገራት ናይ ወራር ስግኣት እንዳሃለዎ እውን ሃገርካ ከተልምዕ ኣይትኽእልን ኢኻ ዝበለ ሎጂክ ካበይ እዩ ዝፍጠር ማለት ኩለን ሃገራት ዳርጋ መብዛሕትአን ሃገራት ምስ ዶባተን ኣለዎን ይንኣስ ይዕበ ዘይምስምማዓት እዚ ናይ ዶብ ምስምማዕን ዘይምስምማዕን ከይተፈትሐ ሃገርና ይነልምዕን ዲሞክራሲ ኣይንገብርን ዕቤት ኣይንርእን ዝበላ ግን ከም ኤርትራ ዝበላት ዘይኮይን ውሕዳት ሃገራት የለዋን ኣብ ዓለም እስራኤል ኣዝዮም ፀላእታ ዝተኸበበት ሃገር እያ ዋላ እኳ ሕጂ ዲፕሎማስያዊ ንጥፈታት ተኻይዱ ድሓን ኣንፈት እንተሃለዎ ነዊሕ ዓመታት ናብ ኮሚያ ነይራ ብቐረባ ስለ ዝፈልጣት ሰብ ከም ኣብነት ይምፅእ ኣለኹ እሱ እንዳሃለዎ ከሎ ግን እስራኤል ሓንቲ ካብተን ምዕቡላት ሃገራት እያ ምክንያቱ ፓራሌል ክኸይድ ዝኽእል ነገር ኣኺዶም ክኢሎም ሃገር ይከላኸሉ ኣለዉ بملو 11 مليون يكون زكالخل من إسرائيل هاجر زكالخل استوصل نخفر على مسعد مو مسبق عاتو زكالخل على مسعد مو مسبق عاتو زسرح زمعبر زمهار كالله زغنا سبك حتى زلو مالتي سلمنتايو أبي إرترامس بس حزنا جرزي زخل كل زعجو زجد سلمنتاي 3 مليون ويحمش 6 مليون حزبي عينو لبو مرؤو منفسه كل نجاراتنا بحنت دكتور حز جبر كجبر كأني بارالل كلتا 3 نجارات يكأن دوب كأني كتكلاخل تخيل ديخا حجي ننوي عمتات ازي لوجيكا وزخون حتى كحتى تخيل حجون كحتى تزقبو جوون سرعته واحد فيو تداخيميو يزبحل زلو سلمنتاي دا أقولش إيرترا لو تخمس زيد اللي زلو زعتو زي أخذ حتى زلو حج نحن واحد فيو خوين نحن تداخيمو خوينو انتاي سق أسر زلو يحج خد أني إيرترا من سيزيره هو زلو لك حتى كخون زقبو نسيب يا اتملس ግን እንታይ መስለካ ህወሓት መንባሩን ዘይ መንባሩን ስለ ዘይነበረት ፖሊሲ ናይ ቁጠባ ህወሓት ሃልዩ ኣይ ሃልዩ ድማ ኸመ ይዝቐጽል ንሕና እኮ ብዙሓት ሃገራት ንፈልጥ ኣብነት ፓኪስታንን ህንድን ሲ ካሽሚር ዝበሃል መዋልና ሰማዕናዮ ዘባእሰን ቦታ ኣለዋን ክልቲአን ሃገራት ግን ኒውክሊየር ዝውንና ምሁራተን ንዓለም ዝምግባ أنا زبهال ريل ويزلون أنا زبهال كتب عزوننا بس حزبنا هندري خاخا باكا كتب عالم challenge خجبرا أب هند بعال بريكس آتيا بزح نجارات نرزلنا مالتي أبو زحات هجرات كأن يدوب كيتشت الله أمونغو سودانن جبسنا الله نايدوب كيتشت أمونغو سودانن شاتنا الله أمونغو إثيوبيان سودانن الله زرعنا بقربا أوان نخلتي أن هجرات كن قبل ما عتكل كلن أنت هيدا سب تاي مسلكا سب اندحر تي نورمال هيوت خمرح جميرو تا نيكست خالو حتى يزحت ناي محدرة ناي ديمقراسي ناي قوان زي أخا سرعتي سياسي فتوان اندحر دا سب نمنتاي ديو زيوم نحنا كوسي كالو حلوف حالفنا نهزب السودان وكينا خلنا عودي مرازيوم كا شكر وسيخيلهم كيوم نبلهم شكر وسيخيلهم سي سلف وسيوم نبل مخنياتو نحنا شكر زبهالو ناين راكبن زي ما تي تحمق نقول نايز انتي مسلكا شكر بزي شكر من بارسي منفعة وصله مالتي أبز قرب أوان أبولند حنتي سوري أبغريخ حنت سبيتي أب ميديا أب ميديا مسمانيرو أبي أوروبا سي كم زرا خيو ناي إلكتريك بيل بتعز أفواجا وسيهم فعو حنت سبيتي مساحدة قلن داق النست قرصن داق النست قلن داق النست أتي زنبرة نايتي جزء تمبريتشرون تحت وريدا بقى 5 جيرة ينبرا له خلاته نتوخم جيرات سنبرو كم منفعة مسيب تهاجر مالتي كم منفعة كم دخام نايت منقص زي كونسي كم منفعة نايتا والكسب كل سبك أخوهم بخجبر زتابع مالي سلازم نحنا انتينا تصرحنا مسلكا نحنا وا إيرتراو دو بخبر الزارب بلكا إيرتراو دو بجنزب الزاربي دخنت شونت وين يفلت أنا بزع علم بقى دخنت من شو كله شجر من شو كله السقاي من شو كله نايز علم كفو نجر دخنتي أبعدنا مالسي
ንምንታይ ናብዘን ኣብ ኤውሮጳ ንኣብነሲ ኣብ ኖርዌይ ወይ ብሽወደን ናይ ኣመንዝራ ቦታ ዘይትርኢ ንምንታይ መሸጣ ስጋዊ የለን ኖ ስለምንታይ እዩ ኣመንዝርነት ማለት ምንጭ ድኽነት እዩ ሰብ መቸም ህይወቱ ክፋል ኣካላቱ ክሸይጥ ዝኽእል ዝደሊ ሰብ የለን ኣብዚ ዓለም ብፍቶት ገብሮ ኣብ ዝደልዮ እንዳኸኣለ ከሎ ንብረቱ ክሸይጥ ወይ ስጉኡ ክሸይጥ ዝደሊ ሰብ የለን ስለዚ እዚኦም ከምዚኦም ዝኣመሰሉ ነገራት ክስርሑልና ዝፀንሑ ብ30 ዓመታት ንዓና ብኻልእ እቲ ትዘለና ድኻም ትዘለና ድኽነት ትዘለና ሽግር ሲ ከም ፀጋ ተቐቢልናዮ ኣብ ዘይንብር ኩነታት ስለ ንርከብ ዘለና እቲ ቀንዲ ሽግር ዋላ ነዚ ትብሎ ዘለካ ሕቶ እውን ክንሓትት ኣይንኽእልን ባኑ ወሲኺ ኢሉ ኣኸ ዝተኮይኖም እታ ዞም ሱዳን ባኑ ወሲኺ ኢሉ ሕቶ ሰልፊ ወፅእ ንሕና ዳ ማለት 360 እስር ቤት ተሰሪሕልና ሰልፊ ወፃናን ተቐቲልና ሰልፊ ወፃናን 20 ዓመት 30 ዓመት ኣብ ውትድርና ጌርና ሰልፊ ወፃናን ኣብ ዘይንብር ኩነታት ኣእምሮ ንነብር ስለ ዘለና ኮይኑ ስማዓን ማለት ስለዚ እቲ ታሕቶ ታዘምፀኻያ ክትመፅእ ነይርዋ ኣብ ክንዲ ካልኦት ኣካላት ብሰንኪ ክስተዩ ካብ ልምዓት በኮይርና ብሰንኪ ክስተዩ ንብል እሶም እኮ ምሳና እንዳተዋግኡ ሲ ህዝቦም ኣልሚዖም ኣብ ዓዶም ኣብታ ክልል ትበሃል ከማንሲ 4-5 ዩኒቨርሲቲ ሃኒፆም 2-3 ኤርፖርት ሃኒፆም ህዝቦም ኣምሂሮም ማለት መንእሰዮም ኣምሂሮም ንሕና ከዓ 6-7 መእጎሪ ኮሌጃት ተፈጢረን ማለት እዩ ሓንቲ ዝነበረት ዩኒቨርሲቲ ተዓፅያ ሰብ ከምዚ ድንቁር ገይሩ ሰብ ከምዚ ድንቁር ኮይኑ ወፅዩ ማለት እዩ ናይ ብሓቂ እኮ ዋላ ኣብቲ ኤሪትራያን ሂስትሪ ዝበሃል ኣብ ኤርትራ ዝወሃብ ዋላ ብዩኒቨርሲቲ ደረጃ ክትሪኦ ከለካ ሲ በቃ ዝሕፍር ኣሎ ምናልባት ሕጂ ምስ ተርእስትና ክስታይ ከይገብረና እምበር ብጣዕሚ ዝሕፍረካ ማለት እዩ ትምህርቲ ይኮነን ዝወሃብ ቡና ብኤርትራ ነቲ ሕብረተሰብ ንምቕታል ትምህርቲ ምቕታል ዝበሃል ፖሊሲ ተኸቲሎም እዮም በቃ እሰይ ናይ መጨረሻ ካልእ ምክንያት እውን ኣብ ኢትዮጵያ ብዛዕባ ዝነበረ ውግእ ሓድሕድ ኣብ ሱዳን እውን ዘሎ ሕጂ ኣብ የመን እውን ዝነበረ እዞም ኩሎም ስጋኣታት ምስቲ ስርዓት ለውጢ ተኣሳሲሮም ዝመፁ እዮም ሕጂ እቲ ዝንበበሉ ዘሎ ኣንግል ከዓ ካብ ዘሎ ስርዓት ንሕር ለውጢ ተደልዩ ወይ ለውጢ ንሕር ተፈቲኑ ሲ ከም ሱዳን ከም ኢትዮጵያ ከም የመን ክንከውን ኢና እዩ ዘሎ እዚ እውን ሓደ ካብቶም ስጋኣታት እዩ እዚ ከዓ እቲ ስጋኣት ስርዓት እንኮነ ኢሉ ዝገብሮ ዘጋውሖ እዩ ኣብቶም ህዝቢ ኣብቲ ህዝቢ ከም ዝሰርፅ ዝገብሮ ኣብ ደገ ዘለዎ እውን እዚ ስጋኣት እዚ ከም ዘለዎም ትሰምዓሎም ኢኻ እዚ ስጋኣት እዚ ንኤርትራ ኣለዋ ድዩ የብላን ድሕርቲ ስርዓት ለውጢ ምዃኑ ድሕርቲ ለውጢ መፅዩ ማለት እዩ እዚ ስጋኣት እዚ ኣሎ ዶ የለን ኢልካ ስኻ ማለት ናትካ ንባብ ከመይ እዩ ሓደ ንኸይህሉ እንታይ ክግበር ኣለዎ እንተኮይኑ ኸ እንታይ ክግበር እዩ ናትካ ማለት ትንቢታዊ ንባብ ወይ ትንቢታዊ ገምጋም ኣነ እንታይ እዩ መስለካ እዚኦም ዓይነት ሕቶታት ብጣዕሚ እንዲኦም ክደጋገሙ ፀኒሖም ኣብ ዝሓለፈ ናይ ኤርትራ ኩነታት ሲ ነዚ ሃገር እኮ ሶማል ክገብርዋ ከም ደልዮም ብለካ ሶማል ኣብ ጉግል ሰርች ግበር ክንደይ ዓይነት ናይ ሞባይል ትካላት ኣለዋ ክንደይ ዓይነት ናይ ሜድያ ኣውትሌት ኣለዋ ባጤራ ባዕሎም ክሕትሙ ዝበቕዑ ባዕሎም ኢንተርናሽናል ባንኪንግ ሲስተም ሃኒፆም በዓል ዳሃብ ሸል ዘጥረዩ ማለት ሲ ንሕና ከምቲ ዝበልኩ ኣብ ዘይንብር ኩነታት ስለ ንርከብ ባእሲ ዕግርግር ተርእኻ መቃዲሾ ትብል እንታይ እያ ትረኣየካ እታ ድሕሪ ሃገራዊ ዜና ትሪኣ መቃዲሾ ተኮሰት ቦምባ መዓልታዊ ከም ዘላ ኣብ ሶማል ኤርትራ ንሶማል ከተርክባ ሕጂ ክንደይ ዓመታት ከም ዝወስደላ መቸም ማለት ንዝኾነ ከንብብ ክርዳእ ዝኽእል ሰብ ማለት ሲ ግልፂ ነገር እዩ ንሕና ዘየለ ሕንጉጉ ኢና ዝድርበየልና ዘሎ ከም ሱዳን ክትኮኑ ኢኹም ብለካ ሓደ ሰብ ካብ ኤርትራ ሕጂ ዘላ ኣብታ ዓገር ዘላ ሱዳን ዘሎ ረሃዋ ይዓቢ this is logic ማለት ሲ ኣብ ሱዳን ኣብቲ ዕግርግር ኮይኑ ዝሓልፎ ዘሎ ህይወት ይሓይሽ ካብታ ሰላም ኣለዋ ንብላ ኤርትራ ሱዳን እኮ ዝኩሉ ክልቲኦም ኩናት ኣብ ካርቱም ከሎሲ ሰብ ይደዋወል ነይሩ ኢንተርነት ሰብ ትሪኦ ነርካ ኣብታ ሰላም ኣለዋ ትበሃል 32 ዓመት ገይራ ዘላ ኤርትራ ኣብ ዝቐረባ እዋን ቤተሰብ መፅኦም ነይሮም ናብ ሓደ ዓዲሲ ብቪድዮ ምስ ረኸብናዮም እቲ ቪድዮ ኣብ ኩሉ ዓለም ከም ዘሎ ግን ከዓ እሶም ምኽኣል ከም ዝሰኣንዎ ጥራይ ዋይ ንሕና ከዓ እታ ሞባይልና ዝነግረና ይረኸብና እምበር ከምዚኣ ጌርና እስክንራኸብ ንኽእል ነርና እናተባህል ኢሎምና ማለት እዩ ስለዚ ንሕና ምስ ዘይዋሃደርና ከም የመን ንኸውን ክሳብ ሕጂ ናብ ዓሰብ ናይ የመን ኣስቃጥላ እዩ ዝመፅእ ክሳብ ሕጂ ስማግል
ማለት ስማግል ኮይኑ ካብ በዓል የመን እዩ ሓሪጭ በሎ ገለ ኮሚደረ በሎ ገለ ካብቲ ክፉእ ኣለዎ ዝበሃል ሲ ኤርትራ ነገራት ትወስድ ሕጂ እኳ ሕጂ ናብ ሰንዓፈ ከይትግር እምበር ካብ ዛላምበሳ እዩ በርበረ ዝኣቱ ዘሎ ኮሚደረ ዝኣቱ ዘሎ ሓሪጭ ዝኣቱ ዘሎ ፊኖ ዝኣቱ ዘሎ ሲሚንቶ ዝኣቱ ዘሎ ስለዚ ከመን ከይንኸውና ዝፍልሕ ዘሎ ካብቲ ኮይናዮ ዘለና ክንወፅእ ሲ ከም ዝኾነ ንኹን ዝብል ይመልሰ ያነ ከም ዝኾነ ردت خوين ترى مالت سلازي كابو هنقدر سلازي نخل كابتو خوين نايو زلنا طرح نوصا أمبر كم زخونه أبغراب تنازل وهاجرات نخون يزبل وببزح هنقرات تنكيفنا يو عمو زبالة أتينا مثلا لو ما عندنا واحد زبالة ساعات من حزكا كابزني وجن of course حطيتها هلا خلص حطي وداني وجن كان كي وصدلك أنا بس خودي حطيتها هاي مالتي وتوسخيريتو أبرجدنا حمودو زلك لبواه مخري ريتو كسمع بخمسون عزونا لهم عندي مدبنا. إيش thank you أنا وندسي إن لهم عندي أطفال اللي مالت كابتي قاليو هابت خستاوس أبي لك خواني هابتي سكيت أنا كحسب ديركاس نصيتي برجدنا حمودو يو برجدنا حمودو حجي مالسي حاوخ فطر قول عندي تفطر مجمرتاسي كسبارك بالله بلجتا كون دحارينا امنسي بومبا مس علبت ليو قلمس قبردي بلجتا مس راخا خا دحارت تكيتي بارع تقلت ريم مالتي برجيد محمد حجي صنصيا فرس كوينو نخلو نخيسو برابير وكوينو يرأين له نزي حزباو معبل زقن ندحريت كيملز بفلاي ترانا ميديا مالتي أنا انتايم بلكو بزقات أمزي من البعض كالوت ميدياتات كسومعنا انتقيلكم انتخيلهم اسخاونا بريدي إيرنا سلازلخا تبقسو ناي ميديا سوليداريتي انت توصلوا ناي ميديا سوليداريتي نناسكم أنجل كلوكم بحرياوي قومية لينا يخا حانتسي إيريساتون إيري تيبي ونيراتنيا بزحات كتلو لنا صباوي جن ناي ميديا سوليداريتي كونفرنس دي قالت جيرو نزم عبالزي أبزي مدايو كيف اسمنتي جلسات ون ميسيز كي جبرو منتي زلوا إنرجي منتي ندحريت كي ملس زلوا أجمعات كأم منتي عابيوم مقاقلتي كي يكونوا تهاسيوم زلوا وجناتنا خا منتي مورالهم كبل فاينانس سعودي مورالاوي حاجات كجبر لهم اتمع بالكأ ندحريت منت كي ملس لومي أراب سبرينج نبليرنا عنتوي كله بما ناي سوشيال ريفولوشن ينيرو ناي سوشيال ميديا ناي فيسبوك ريفولوشن مالته إذن هاي حزبوا معبل برجيد نحمر دما إذن زلوا ميدياتنا درعي خوينا أنفوتو أب متحس تمسس على public opinion من تخفتر أو وشتن أب دقن ناي حبار سرح نخسر حيو لبوازن لني نعاهم شحاو thank you أزي مسكنا كاسل جزية خاص لري تخا قال جزية مخالد حسنا نروح تصفى قبل زقدا بكروس كاب النرويج سلام على نعها يغني لي أنا وشاوي thank you آخر مسألة طبعا ciao يا